ዝኸበርኩም ተኸታተልቲ፣ መደብ ድባብ ሕጂ ይጅምር ኣሎ። ንሎሚ ኣፍልጦ ሕጊ ኣብ መንእሰያት ዝብል ኣርእስቲ ሒዝና ክንመጽእ እዩ ነይሩ እቲ መደብና። እንተኾነ ብምኽንያት መገሻ ንኣቶ ሳሙኤል ክንረኽቦ ስለ ዘይከኣልና፣ ሎሚ ማሕበራዊ ጽልዋ መጎጎ ኣድሓነት ዝብል ዛዕባ ኢና ሒዝና ቀሪብና ዘለና። ጋሻና ኣብ ሚኒስትሪ ሕርሻ ላዕለወይቲ ክኢላ ዕቤት ናብራን ሓላፊት ኣሃዱ ዕቤት ናብራን ወይዘሮ መብራት ኣብርሃም እያ። ምሳና ክትሓብሩ ድማ ዕድሜና እዩ። ሕራይ ወይዘሮ መብራት፣ እንኳዕ ብሰላም መጻእክን ኣብዚ ስቱድዮና። ኣርእስትና ብዛዕባ ማሕበራዊ ጽልዋ መጎጎ ኣድሓነት እዩ ዝብል። መጎጎ ኣድሓነት ክንብል ከለና ድማ ሓደ ኣካል ናይቲ ናብራ ዕቤት እዩ እሞ፣ ብዛዕባ ናብራ ዕቤት እንታይ መግለጺ ትህብና? ኣቐዲመ ንዝተገብረለይ ዕድመ የቐንየለይ። ዕቤት ናብራ ክንብል ከለና ኣብ ውሽጢ ሚኒስትሪ ሕርሻ፣ ኣብ ክፍሊ ሕርሻዊ ኤክስቴንሽን፣ ኣብ ጨንፈር ልምዓት ቡቕልን እንስሳን ዝርከብ ኣሃዱ እዩ። ስራሓት ኤክስቴንሽን ኣብ ስድራ ቤት ሓረስታይ ድማ የካይድ ማለት እዩ። እዚኦም ስራሓት ኤክስቴንሽን ኣብ ስድራ ቤት ሓረስታይ እንታይ እዮም እንድሕር ኢልና፣ ብዛዕባ ምግብን ኣመጋግባን ኣፍልጦ፣ ብዛዕባ ክንክን ኣደን ቆልዓን፣ ብዛዕባ ከባብያዊ ጽሬት፣ ብዛዕባ ዝተመሓየሹ ምትእትታው መሳርሒታት ገዛ፣ ኣድሓነት መጎጎ ሓንቲ ካብኡ እያ ማለት እዩ። ካልእ ብዛዕባ ኣታዊ መኻዕበቲታት ሜላታት ንስድራ ቤት ሓረስታይ ምሃብ ማለት እዩ። እዚኦም ከኣ እንታይ እዮም እንድሕር ኢልና፣ ናይ ገደና ኣሕምልቲ ምፍራይ፣ ንህቢ ምፍራይ፣ ደርሁት ምፍራይ፣ ጠለ በጊዕ ምፍራይ፣ ዝተፈላለዩ ኢደ ስራሓት፣ ከም ናይ ዕንቂ፣ ናይ ላኻ፣ ናይ ጭቃ፣ ናይ ካይላ ስራሓት እውን ኣብቲ ተወሳኺ ናይ ሕርሻ ንጥፈታቶም ከፍርዩ ምግባር፣ ከምኡ እውን ተጠቀምቲ ለቃሕ ክኾኑ፣ ዓዳዊ ለቃሕ ኣሎ። ለቃሕ ይፍራሕ እዩ፣ ግን ከይፈርሑ እውን ብዛዕባ ለቃሕ እውን ተጠቀምቲ ንክኾኑ ትምህርቲ ንህብ ማለት እዩ። እዚ ንመን እዩ እንተ ደኣ ኢልና፣ ነቲ ስድራ ቤት ሓረስታይ። እሱ እዩ እቲ ናህና ስራሕ ማለት እዩ። ሕጂ እዚኣ ኣድሓነት መጎጎ ሓንቲ ካብቲ ምትእትታው ዝተመሓየሹ መሳርሒታት ገዛ ማለት እዩ። ቅድሚ ኣድሓነት ክብ ዝበለ መጎጎ ከም ድኾን፣ ዋላ ኣብ ርሑቕ ገጠራት እውን ፔርሙስ ናይ ሓዊ ከይተረፈ ብፕሮጀክትታት ኣብ በዓል ፎሮ፣ ሳዋ ፎርቶ እውን ከነተኣታቱ ጀሚርና ነይርና ማለት እዩ። ብፀሓይ ፀዓት ጊባቦ፣ ሳንዱቕ፣ ባኮ ጌርና እውን ከነፋልጥ ጀሚርና ነይርና ማለት እዩ። እዚኣ ቆጣቢት ፀዓት ኣድሓነት መጎጎ። እዛ ናብራ ዕቤት ትብልያ ዘለኺ ኸ ብፆታ ደረጃ ንመን እያ? ስድራ ቤት ናይ ሓረስታይ ትብሊ ኣለኺ እሞ፣ እንኮላይ ነቶም ደቂ ተባዕትዮ ድያ ወይስ ናብ ደቂ ኣንስትዮ ጥራይ ዝቐንዐት እያ? ንሕና ነታ ስድራ እንዲና ንብል። እታ ስድራ ሕጂ ብደቂ ተባዕትዮ ዝምእከል ስድራ ቤት ኣሎ፣ ብደቂ ኣንስትዮ ዝምእከል ስድራ ቤት ኣሎ። ኣብዚ ሎሚ ግዜ ብቆልዑት ዝእለያ ስድራ ቤታት እውን ኣለዎ። ንኹላቶም ኢና ኣገልግሎት ንህብ ማለት እዩ፣ ኣብቲ ሕርሻ ዝነጥፉ። ምኽንያቱ ኣብ ሚኒስትሪ ሕርሻ ብምህላውና ናይ ከተማ ሕርሻ ይሃሉ፣ ንከተማ እውን የገድስ ይኹን ሕርሻ እምበር፣ እቲ ዝበዝሕ ልዕሊ 70 ሚእታዊት ህዝብና ዝልለየሉ ናይ ሕርሻ ተዋሳኣይ ስለ ዝኾነ፣ እቲ ንጥፈት ስርሑ እውን ኣብኡ ስለ ዝኾነ፣ ንዕኡ ኣገልግሎት ክንህብ፣ እንደገና ከዓ ኣብ መንጎ ገጠርን ከተማን ዘሎ ናይ መነባብሮ ጋግ ንምጽባብ እዩ እቲ ናህና ጻዕሪ ማለት እዩ። ኣድሓነት መን እያ ሕጂ? ማለት መዓስ እያ ኸ ኣብ ስራሕ ክትውዕል ጀሚራ? ቅድሚ ኣድሓነት እዚ ክብሎ ዝጸናሕኩ ነይሩ። ኣድሓነት እውን ክንጅምራ ከለና ክትተኣታቶ ከላ፣ ኣብ ቅድሚ ኣድሓነት ምስያማ ምስቶም ምሳና ዝዋስኡ ትካላት ኣኽበረት ተባሂላ እያ። እዚ ድማ እንታይ ማለት እዩ? ነቲ ሰብን ነቲ ገረብንሲ ኣኽቢራቶ ተባሂሉ እዩ። ደሓር ኣድሓነት ምስ ተባህለት እውን ገረብ ተድሕን፣ ሰብ ከዓ ተድሕን ማለት እዩ። ገረብ ክንብል ከለና ማይ እዩ ማለት እዩ። ማይ ከዓ ህይወት እዩ ማለት እዩ። እዚ እዩ እቲ ናህና ጻዕሪ ማለት እዩ። ሕጂ ምናልባት ንገጠር ዘተኮርናሉ ምኽንያት፣ እቲ ናይ ምብሳል ኣገባብ ኣብ ገጠር እቲ መብሰልስ መብዛሕትኡስ ዕንጨይቲ እዩ። ዕንጨይቲ ክቦ እዩ። ዕንጨይቲ ገረብ ከነብርስ ኢና ዕንጨይቲ ክንጥቀም ከለና። ክቦ ብብዝሒ እንተተጠቒምና እውን ድኹዒ ኣይረክብን እዩ መሬትና። ሕጂ ድኹዒ እንድሕር ዘይረኺቡ ኸዓ ኣብ ሃብታም መሬት ዘይተዘርዐ ቡቕሊ ኸዓ እቲ ማዕድናት ይኹን እቲ ትሕዝቶ ናይቲ መግቢ ናይቲ እኽሊ ይኹን ጥረታት ይኹን ኣሕምልቲ ድኻ እዩ ዝኸውን። ብኡ መጠን ከዓ እቲ ሰብ ንዕኡ ተመጊቡ ኣብ ጥዕና እውን ሃስያ ከምፅእ ይኽእል እዩ ማለት እዩ። ምኽንያቱ ንሕና ነቲ ንምገቦ ኢና ንመስል ማለት እዩ። ሕጂ ነዚ ንምሕጋዝ ተባሂሉ እዩ እቲ ፃዕሪ ዝግበር ማለት እዩ። ብዛዕባ መግብን ኣመጋግባን እውን ክፈልጡ ዝግበር፣ ሃብታም ዝኾነ መግቢ እንድሕር ኣፍሪኻ ሃብታም መኣዛ ዘለዎ ምግቢ ትረክብ ማለት እዩ። እንድሕር ድኻ ዝኾነ ዘይደኳዕካዮ፣ ዘይተኸናኸንካዮ ጥረ ኹን እኽሊ ኹን እንድሕር ተመጊብካ ከዓ እቲ ፅልኡ ከዓ ብኡ መጠን ኣብ ጥዕናኻን ኣብ ምዕባለኻን ማለት እዩ። ብፍላይ ምዕባለ ንቆልዑት ሃሳይ ይኸውን ማለት እዩ። ካብታ ዝፀንሐት ዓይነት መጎጎ፣ መጎጎ ድሓነት ዝተመሓየሸ ኣካል ኣየና እዩ ወይስ ሙሉእ ሙሉእ እያ ተመሓይሻ ቀሪባ? እታ መጎጎ ኣድሓነት ተመሓይሻ ንብላ ዘለና እቲኣ መንፊት፣ እታ መቆፃፀሪ ሓዊ ስለ ዘላታ እዩ። ዝያዳ ከዓኒ እታ መንፊት እዚኣ ብጭቃ እንድሕር ተሰሪሓ ከምዚ ኣብ ፃሕልን ኣብ ድስትን ዝተሰርሐ ነገር ማለት እዩ። እታ ድስቲ ካብታ ሓዊ ኣውርድ ከነብላ ከለና ዝሕል ትብል ማለት እዩ። እዚኣ ግን ሓንሳብ ምስ ረሰነት ዘድልየና ክንስንክት ንኽእል ማለት እዩ። ብውሑድ ዓቐን ጸዓት ካብታ ያታዊት ዝነበረት ማለት እዩ። ካልእ እቲ መቆጻጸሪ ትኪን መውጽኢ ትክን ብግቡእ እንድሕር ተሰሪሑ፣ እቲ ትኪ ንኣብነት ትኪ ኣልቦ መጎጎ ንብል ኢና፣ ግን ጸዓት ቆጣቢ መጎጎ ኢና ክንብል ዘለና። ምኽንያቱ እቲ ትኪ ኣሎ፣ ግን ብኣገባብ ምስ ኣየር ስለ ዝሕወስ መውጽኢ ትኪ ቱቦ ስለ ዘለዎ እዩ ጥራሕ ናብ ገዛ ዘይምለስ ማለት እዩ። ኣብዛ ስእሊ እውን ኣላትና፣ ምናልባት እንዳገለጽክያ እንተተኸታቲሎማ ተዓዘብቲ። ቀጽሊ። ሕጂ ከምቲ ክብሎ ዝጸናሕኩ ብዙሕ ዕንጸይቲ ስለ ንህልኽ ኣግራብ ትህልኽ፣ ትሕዝቶ ሓመድን መሬትን ድማ ተድኪ ማለት እዩ። እታ ዝነበረት ያታዊት ኣብዚኣ ዘመናዊት ወይ ከዓ ድሓነት እንድሕር መጺና ግን ኣግራብ ንኸይበርሱ ትከላኸል፣ ሃልኪ ጸዓት ዝውዕል ዕንጸይትን ክቦን ከዓ ትንኪ ማለት እዩ። እቲ ክቦ ናብ ምድኳዕ ይውዕል፣ እቲ ዕንጸይቲ ከዓ ኣይበርስን ማለት እዩ። ሒደት ዕንጸይቲ ኢኻ ትጥቀም፣ ፈሓም ካብዚ ኣይነውፅን ኢና ማለት እዩ። ኣብቲ ያታዊት መጎጎ ግን ብዙሕ ዕንጸይቲ ስለ ንህልኽ ካብኡ ከዓ ፈሓም ንረክብ ማለት እዩ። ሕጂ እዚ ፍልልይ እዚ ኣለዋ። ካልእ ማሕበራዊ ጽልዋታታ እንዲና ኣብዚ ምሸት እዚ ክንገልጽ ደሊና ዘለና። ብፍላይ ኣብ ደቂ ኣንስትዮ እንተኾነት ዝበለጸት ነይራ ማለት ምስ ትምህርቲ ኣሎ፣ ምስ ጥዕና፣ ኣብታ ጸዓት ጥራይ ትትኩር፣ ግን ኩሉ ኣብታ ስድራ ቤት ዘሎ ትግርኛ። እወ፣ ደቂ ኣንስትዮን ህጻናትን ብፍላይ ተሃሰይቲ እዮም በቲ ዝነበረ ማለት እዩ። ብዙሕ ዕንጸይቲ ስለ ተህልኽ እታ ስድራ ኣብ ዕንጨይቲ ምእራይ ይውዕሉ እቶም ቆልዑት ማለት እዩ፣ ወዲ ኹን ጓል። እታ ሰበይቲ ከዓ ምስንካት ትውዕል ማለት እዩ። ሕጂ ብዝያዳ እቶም ቆልዑት ብፍላይ እውን ደቂ ኣንስትዮ ቆልዑት ይህሰያ ነይረን። ኣብ ትምህርቲ ተሳትፎ ውሑድ ነይሩ። ሕጂ ኣድሓነት ብምዝርግሓ እተን ደቂ ኣንስትዮ ቆልዑት እውን ናይ ምምሃር ዕድል ረኺበን ኣለዋ ማለት እዩ። ተሳትፎአን ይዓቢ ኣሎ ማለት እዩ። እተን ደቂ ኣንስትዮ ከዓ ነዚ ኣድሓነት ምስራሕ ንምህረን እንዲና። እንድሕር ንኣብነት ኣብ ሓንቲ ዓዲ እንድሕር 100 ክንሰርሕ ኮይና እተን 10 ይመሃራ ማለት እዩ። ስለምንታይ ይመሃራ? በቲ ሓደ በቲ ክእለት እቲ ክእለት ኣጥርየን ዓቕሚ ዘለወን እየን እተን ድመሃራ። ምኽንያቱ ነቲ ዓቕሚ ዘይብሉ ሰርሓሉ፣ ነቲ ክእለት ዘይብሉ ሰርሓሉ ብጉልበተን ማለት እዩ። እሰን ከዓ ብጉልበተን ሰሪሐን ናይ ምንጪ ኣታዊ እውን ይረኽባሉ እየን ማለት እዩ እተን ተምሃራ። ስለዚ ድልየትን ባህግን ዘለወን ናይቲ ስራሕ መንቋሕቋሕታ ዘለወን ድሕሪ ምሂርካየን ኣብ ናብረን እውን ኣብ ናብራ ቆልዕተንን ኣብ ናብራ ስድራ ቤተን እውን ለውጢ የምፃ። እዚ ሓደ ዓቢ ማሕበራዊ ለውጢ እዩ ማለት እዩ። ከምዚ ኣቐዲምኪ ክትገልፅልና ዝፀናሕኪ ሚኒስትሪ ሕርሻ ናብ ርሑቕ ገጠራት ብፍላይ ድማ ናብ ስድራ ቤት ሓረስታይ ኣተኪሩ እዩ መጎጎ ኣድሓነት ዘርጊሑ። ክሳብ ክንደይ ተዓዊቱ ክንብል ንኽእል እዚ ሕጂ ኣብቲ ዝርግሑን ኣብ ተጠቃምነቱን? እወ፣ ሚኒስትሪ ሕርሻ ንሓረስቶት እዩ ቀዳምነት ዝህብ። ሓረስቶት ከዓ ብዝያዳ ኣብ ገጠር እዮም ዝርከቡ ማለት እዩ። ሕጂ ንሕና ተዓዊትናሉ ኢና ንብል። ምኽንያቱ ብፍላይ ኣብ ዞባ ማእከል ቅልጥፍ ኢልና ስለ ዝጀመርናዮ ዳርጋ ኣብቲ ገጠራዊ ክፋልሲ ልዕሊ 95 ሚእታዊት ተዓዊቱ እዩ። ምኽንያቱ ተቐቢልዎ ድማ በቲ ሓደ ኣብነት ነቲ ሃገራዊ ዝኾነ ዕማም ክኸውን ካብ ዞባታት ክኢላታት እንዳምፃና ከይተረፈ ኣብ ዓድታት ንምህረሉ እውን ነርና ኢና ማለት እዩ። እንደገና ነቲ መሳርሒኡ ንምስራሕ እውን ዝመለኽኦ ደቂ ኣንስትዮ ስለ ዝነበራ ኣብ ኩሉ ዞባታት ንመምሃሪ ዝኸውን ካብ ዞባ እዚ እውን ከይተረፈ ንብል ነርና ማለት እዩ። ሕጂ ዝርግሕ መጎጎ ኣድሓነት ሕጂ ክንብል ከለና ቆጣቢት ብምዃና እዩ ዝፈልጣ ኩሉ ሰብ፣ ዋላ ንስኹም ከምኡ ትብሉ ኣለኺ። እዋ። እቲ ምቁጣብ ብሚእታዊ ደረጃ ክረአ ከሎ ምስታ ናይ ቀደም እቶን ወይ እውን እታ ልምዳዊት መጎጎ ክነፃፀር ከሎ ክንደይ ብንፁር? እወ፣ ንሕና ኣብ ተደጋጋሚ ኣብቲ ስራሕ ከም ንሪኦ ዘለና ቀደም እንድሕር ሓደ ክሻ ሙሉእ ኩቦ ትጥቀም ነይራስ፣ ሕጂ ብሓንቲ ሰፍኢ ወይ ብሓንቲ ስርግፎ እያ ትስንክት፣ ኣብ ሓደ ምስንካታ ማለት እዩ። እቲኣ ቀደም ኣብ ሓደ ግዜ ትጥቀመላ ዝነበረስ ንሓሙሽተ ግዜ ቢላ ትጥቀመላ ማለት እዩ። ስለዚስ ካብቲ ቅድም ትጥቀሞ ዝነበረት ዕንጨይቲ 20 ሚእታዊት ኣቢላ እያ ትጥቀም ዘላ። ምኽንያቱ እንታይ እዩ እዚ ከዓ ዝኾነሉ? ዝኾነ ዝጓሓፍ ነገር ኣብ ገዛኻ ዘሎ፣ ኣብ ከባቢኻ ዘሎ ግፋፍ ይኹን ገለ ይኹን ፅልፃል ይኹን ብኡ ጌርካ ኢኻ ክትስንክት፣ ክትቆሉ፣ ገለ ክትገብር ትኽእል ማለት እዩ። ከምቲ ኣቐድም ኣቢለ ዝበልኮ ፈሓም ኣይትረክብን ኢኻ፣ ግን ነዘድልየካ ነገርሲ ብቐሊሉ ክትሰርሐሉ ትኽእል ኢኻ ማለት እዩ። ነዚ ንምሕጋዝ ከ እንታይ ይግበር? ኣብ ገደናኣ ገረብ። እዚኣ ምናልባት ፅንሕ ኢልና ክንምለሳ ወይዘሮ መብራት፣ ጥቕሚ ድሓነት ክትጠቕሲ ፀኒሕኪ። ናይዛ መጎጎ ምትእትታዋ ቀንዲ ዕላማ ድማ ብርሰት ኣግራብ ምክልኻል፣ ጥዕና ደቂ ኣንስትዮ፣ ኣብ ማሕበራውን ቁጠባውን ጽላታት ድማ ኣበርክቶአን ክዓዝዝ። እቲ ስድራ ቤት ክህነጽ ጥዑይ መግቢ ክረክብ ዝብል ኣተሓሳስባታት እዩ። እዚ ቦትኡ ኮይኑ፣ እቲ ገረብ ግን ካብ ክቦ ኮይኑ ድዩ ካብ ካልእ ነዳድስ ይጠፍእ ኣሎ። ንምዕቃቡ ኸ ሓንቲ ስድራ ኣብ ገጠር ተጠቃሚት ናይ መጎጎ እንተ ደኣ ኮይና፣ ገረብ ናይ ምትካል ግዴታታት ኣለዋ ዶ? እዚ እቲ ንምዕቃቡ ሓድሽ ንምትካል ከ ምስኡ ኣይተኣሳሰርን? እንታይ ዝሓሰብኩሞ መደብ ኣሎ ወይ እንታይ ትጥቀሙ ኣብዚ? እዚኣ ሕቶ ኣዝያ ጽብቕቲ እያ። ቅድሚ ኣድሓነት እውን እንተኾነ ሆምስቲድ ዝበሃል ገረብ ናይ ምትካል መደብ ነይሩ። እንታይ እዚ፣ ስጋብ 10 ገረብ ዝኸውን ኣብ ከባቢ ኣብታ ገደና እቲኣ ስድራ ትተክል ማለት እዩ። ሕጂ ኣብ ቅድም ግዜ እኳ እንታይ ኢና ንብል ነርና፣ ከምቲ ቅድም ኣቢለ ዝበልኮ ዝብላዕ ነገር እንተኾነ እቲ ገሊኡ ክፋል ቫይታሚን ክረክብ፣ ዋላ ሓንቲ ለሚን እንተላ፣ ሓንቲ ቡን እንተላ፣ ቀላሚጦስ፣ ካልኦት ዝነድድ እውን እንተኾነ ንብል ነርና። ኣብዚ ሕጂ ግዜ ጌሶ ይትከል፣ ካልኦት እውን ይትከል ማለት እዩ። ነታ ናይ ከበሳ ፍረታት እውን ይተኽሉ እዮም ማለት እዩ። ሕጂ ብፅልፃል ኢና ንጥቀም። ብፅልፃል ስለ ንጥቀም እቲ ገረብ ኣይበርስን እዩ። እታ ስድራ ከዓኒ ፅቡቕ ዝኾነ ኣብ ኣመጋግባኣን ኣብ ኣጠቓቕማ ገረብን እውን ኣፍልጦ እንዳተደረዐ ይኸይድ ኣሎ ማለት እዩ። ወይዘሮ መብራት፣ ከመይ ኢኽን ትሰርሕኦ? እቲ ጥቕሙ ረኺብና ኣለና። እቲ ዝርግሐኡ ከመይ ይመስል? ሕጂ ከምዚ ቀዲምክን ዝገለጽክዮ፣ ሰልጥና ንህብ ኢና፣ ካብተን 100 10 ንምህረን። እተን 10 ኸ ብኸመይ ይዝርግሓ? ብምንጪ ኣታዊታተን ሲ ፅቡቅ ክረብሓሉ ኣለወን። ግን ተጠቀምቲ ንክኾና ከ በቲ ጨናፍር ናይቲ ሚኒስትሪ ሕርሻ ኣሃዱታት ንኡስ ዞባ ብዞባ ደረጃ እንታይ ምትሕጋዝ ዝግበረለን? መን ይፈልጠን እተን ደቂ ኣንስትዮ? እተን ዝስልጥና ዶ? እወ። ሕጂ እንታይ እዩ እተን ዝስልጥና ንሕና ነሰልጥነን መጀመርያ ነታ ምትእትታው ነሰልጥነን ኣለና ማለት እዩ። እወ። ካልእ ብተወሳኺ ከዓኒ እቲኣ ስራሕ ኣብ መንጎ እንድሕር ተበላሽያ፣ ኣብ መንጎ እንድሕር ፈሪሳ፣ እቲ ንጥፈት እንድሕር ጎዲሉ፣ እቲ ምብራስ መሊሱ ዳግማይ ከይምለስ፣ እቲ ፍልጠት እውን በቲ ከባቢ በቲ ኮም ክድለብ ስለ ዘለዎ፣ ሕጂ ንረብሕኡ ንኣብነት ሕጂ ዝሸምገለ፣ ጭቃ እውን ክሕዝ ዘይደሊ፣ ንዐአንሲ ከፊሉ ከስርሐን እዩ ማለት እዩ። ምክንያቱስ ከምቲ ማንፓወር እንታይ ሽሙ ዝገብሮ ማለት እዩ። ኣነ እንድሕር ጭቃ ክፅየቕ ዘይደለኹሲ፣ ሰራሕተኛ የውዕል እየ ምሽ? ሰራሕተኛ ከውዕል ከም ሰራሕተኛ ከም ክኢላታት ቆፂሩ ማለት እዩ። ብክእለተንሲ ረብሓ ክረኽባ እንከላ ኢልና ኢና ነሰልጥነን ማለት እዩ። እቲ ክእለትሲ፣ ሞያስ ሃብቲ እዩ ማለት እዩ። ሕጂ ኣብ ተጠቃምነት ምሉእ ምትሕባር ናትክንስ ኣለወን ማለት እዩ። እወ፣ እዛ ሕቶ እዚኣ ንምንታይ ድየ ዝብል፣ ብግሊ ኣብ እንዳ መጎጎ ናይ ኤሌክትሪክ ዝሰርሑ ዝነበሩስ ክስራሕ ይከኣል እዩ። እወ። ምናልባት ኣብቲ ብቕዓቱ ናይ ብሓቂ ኣድሓነ ድየን ገለ ፅንሕ ኢልና ክንምለሶ ኢና። ግን እተን ሓንሳብ ፅጉማት ስድራ ቤታት እውን ክኾና ዝኽእላ እተን ደቂ ኣንስትዮ ተጠቀምቲ ናይቲ ዝቐሰምኦ ሞያ ንክኾና ኸ እያ እታ ሕቶ እሞ። እወ፣ ሕጂ ንሕና ቀደም ኣብዚ ዞባ ማእከል ብፍላይ መጀመርያ ደሰልጠናየን፣ ኣድራሽአን ንሕዝ፣ ቴሌፎነን ንሕዝ፣ ወይ ቴሌፎን ናይ መቕርበን ንሕዝ። ንዓና ከዓ ዋላ ስጋዕ ማእከላይ ቦታ መፂኦም ክኢላታት ክሰርሑልና ንደሊ ኢና፣ ክኢላታት ክሰርሓልና ንደሊ ኢና እንድሕር ኢሎም፣ ንሕና እውን ክስቶ ኣለኩም፣ ክስቶ ኣላትኩም ኢልና ክስታ እንታይ ሽሙ ንገብር ኢና ማለት እዩ። ንሕና እውን ሲ ብዝዓቕምናስ ክንሕግዘን ንፍትን ኢና። እቲ ኣብ ቀረብአን ዝርከብ፣ ናይ ሃማደአ ድዩ ምምሕዳር ድዩ እንድሕር ፈሊጥወን ከምዚ ከምዚ ኢሉ እውን ይተሓጋገዘን ማለት እዩ። ዋላ ብመጀመርትኡ እንተኾነ መንቋሕቋሕታ ዘለወን፣ ፀገማት ዘለወን፣ ጉልበት ዘለወን፣ ክእለት ዘለወን ኢና ንመርፅ። ትምህርቲ ክትህብ ከለኻስ ትመርፆ ኢኻ። ዝኾነ ስልጠና ክንህብ ከለና ሕጂ ኣብዚ ዝጠቐስኩዎ ትሕቲ 45 ዓመት ዕድመ ዘለወን ንሓንሳብ ኣዴታት ይሕወሳና እየን። ማለት ብዕድመ ጥራሕ ደይኮነስ ክእለት ዘለወን ባህጊ ዘለወን እውን ስለ ንረክብ ንሳተን እውን ይዋሳ እየን። መብዛሕትኡ ግዜ ግን፣ ኣደ ቆልዑት ኮይነን ፅጉማት ክኾና ስለ ዝኽእላ እሞ ኣብ ናይ ምፍራይ ግዜ ዘለዋ ትሕቲ 25 ዓመት ዝኾና ደቂ ኣንስትዮ ካብ 15 ኢልና ኣብቲ ክራይተርያ ናይቲ ስልጠና እውን ስለ ነእትዎ ብኸምኡ ሓገዛት ትግበረለን ማለት እዩ። ናብ ዝርግሐ ክመልሰኪ፣ ኣብ ሃገርና ካብ ዝተኣታተወስ ልዕሊ 15 ዓመት ኣቑፂሩ ኣሎ እንተዘይተጋግየ። እወ። ዝርግሐ ብዞባታትና ከ እንታይ ይመስል? ማለት ኣብ ማእከል ተበጊሱ ኣሎ፣ ናብ ደቡብ፣ ዓንሰባ፣ ካልኦት ርሑቕ ከባቢታት ደቡባዊ ቀይሕ ባሕሪ እውን ኣሎ። ተጠቃምነቱ ምስቲ ዝርግሐ ከመይ ምንፅፃር ኣለዎ? እወ፣ ንሕና ኣብ ኩሉ ማለት፣ ብውሑድ ብብዙሕ ዓቐን ምዃኑ እዩ ዝፈላለ እምበር ኣብ ኩለን ዞባታትና ዘርጊሕና ኢና ማለት እዩ። በዚ መሰረት ከዓ ኣብ ደቡብ 49,000 ኣቢሉና ዘርጊሕና ኣለና። ኣብ ማእከል 41,000፣ ኣብ ዓንሰባ 9,000፣ ኣብ ሰሜናዊ ቀይሕ ባሕሪ 2,891፣ ኣብ ጋሽ ባርካ 34,200፣ ኣብ ደቡባዊ ቀይሕ ባሕሪ እውን እንተኾነ 566። ሕጂ እዚ እንታይ እዩ ዘርእየና? እቲ ኣመጋግባ እውን ፍልልይ ስለ ዘሎ ከምቲ እንጀራ ጥራሕ ዘህልኽ፣ ተኣሽሙ እቲ ጠለብ ክፈላለ ይኽእል እዩ። ንሕና ግን እቲ ዝርጋሐ ኣብ ኩሉ መታን ክበፅሕ ብሃገር ደረጃ ክባፅሕ ጌርና ማለት እዩ። ንኣብነት ኣብ ዞባ ደቡባዊ ቀይሕ ባሕሪ እንድሕር ኢልና ከምቲ ኣቐድም ኣቢለ ክገልፆ ዝፀናሕኩ ሕርሻ እውን ከይተረፈ ኣብኡ በዚ ኣሃዱ እዚ፣ ብዝተረኽበ ንጥፈት እዩ ጀሚሩ ክብል እኽእል እየ። ምኽንያቱ ናይ 14 ጉልበት ፈረስ ዘለወን ኣተኣታቲና ማለት እዩ። ምኽንያቱ ኣብ ኣመጋግባ እንታይ እየን እዚአን? እዘን ሞተረታት ናይ ሕርሻ ማለት እዩ። ሕጂ እዚ እቲ ዞባታት ሲ በብዘድምዓሉ ኢኻ ክሳይ ትገብር። ብዝሒ እቶን፣ እቲ እቶን በፂሑ ኣሎ፣ ግን ብዝሒ የብሉን። እቲ ኣመጋግባ እውን ይፈላለ ስለ ዝኾነ፣ ንኣብነት ሕጂ ኣብ ገሊኡ ብተንዱር ገይሮም፣ ኣብ ገሊኡ ልሕሉሕ፣ ኣብ ገሊኡ፣ እቲ ኣመጋግባስ ይፈላለ እዩ ማለት እዩ። ሩዝ ኣብ ገሊኡ ገለ ስለ ዝኾነ፣ ብፍላይ ታንዱር እውን ክንዲ ኣብ ውሽጢ ጉድጓድ ኮይና ትሰርሕ ሲ ብላዕሊ ኮይና ክትሰርሕ፣ ንኣብነት ኣብ ሲምፖዝየም መበል 20 ዓመት እውን ከነፋልጣን ከነሪኣን ጀሚርና ነርና ማለት እዩ። ብዘይካ እዚ ግን ኣብ እዛ መጎጎ ድሓነት ኣብ ናይ ጉብጥሽ ዓይነት ከም ዝኣተወት፣ ዋላ እውን ኣብ ናይ ፒሳ ኣብዘን ኣስመራታት ካፌታት እውን ተዘርጊሓላ ዝብል ወረ ኣሎ። ከመይ እዩ እዚ ሕጂ? እንታይ ክውንነት ኣለዎ? እወ፣ እዚ ሓቂ እዩ። ምኽንያቱ ኣብዚ ንሪኦ ዘለና ግዜ ብውሑድ ጸዓት ገለ ነገር ኣማራጺ ኢሎም ኣብ ትካላት እውን ናይ ፒሳ መስርሒ ተኣታትየን ኣለዋ ማለት እዩ። ሓንቲ መጎጎ ናይ ኣድሓነት ባህሪ ኣለዋ ወይ እውን ብቆጣቢት መጎጎ ኣድሓነት እያ ወይ እውን ኣይኮነትን ክንብል እንተኮይና እንታይ ረቋሒታት እዩ ዘለዋ? ኩለን መጎጎታት በድሓነት ዝፅዋዓ ኣድሓነት ድየን ናይ ብሓቂ? እወ፣ እዚ ናይ ኩላህና ስክፍታ እዩ። ምኽንያቱ እቲ ኣድሓነት፣ ኣድሓነት ክትከውን እንድሕር ኮይና፣ ኣድሓነት ኮይና ክትስራሕ ኣለዋ። እዚ ድማ ብክኢላታት ክትስራሕ ኣለዋ። ምኽንያቱ ብዘይ ኣፍልጦ እንድሕር ሰሪሕካያ ጥራሕ ዘይኮነስ ክትጥቀመላ እውን ኣይትኽእልን ኢኻ። ነታ ኣድሓነት ዝበልካያ ከማን ብግቡእ ተለይሒዝካያ ናይ ኣድሓነት ጥቕሚ ክትበካ ኣይትኽእልን እያ። ኣብ ዕዳጋታት ንርእየን ኢና ብስም ኣድሓነት ዝሽየጣ ዘለዋ መጎጎታት፣ ግን ከኣ ኣብ እቲ ግቡእ መለክዒታት ዘየመልኣ ግዲ ኮይነን ብዙሕ ስክፍታታት ኣሎ። ኣብዚ ናትኩም ተራ እንታይ እዩ? ወይ እውን ናይቲ ተጠቃሚ ህዝቢ እንታይ መለለይታት እዩ ክገብር ዘለዎ? እታ ናይ ብሓቂ ኣድሓነት እዝን እዝን ኣማሊኣ ኣብ መውፅእ ትካ ኣብ ገለ ኣብ ገለ ዝርዝራዊ ሓበሬታ እንተተኻኢሉ እውን ፅቡቕ እዩ። እወ፣ እዚ ኣብ 2013 እቲ ናታ ክፋላት እንታይ ከም ዝመስል ኣብ ጋዜጣ እውን ከይተረፈ፣ ኣብ ወርሒ 2 2013 ማለት እዩ፣ ኣብ ጋዜጣ እውን ከይተረፈ ብስእልን ምስ ሓበሬትኡ ኣቢልና ነርና ማለት እዩ። ግን እንታይ እዩ እቲ ኣፍልጦ፣ ብፍላይ ኣብ ከተማታት እዩ እዚ ከጋጥም ዝኽእል። ምኽንያቱ እዚኣ ኣድሓነት እያ፣ ብሓፂን ስርሕ ስርሕ ኣቢልካ ከም ኣድሓነት፣ እቲ ሰብ ከዓ ምናልባት ሓደ ሓደ ግዜ ኤሌክትሪክ ወይ ገለ ክኸይድ ከሎ ህውኽ ኢሉ ነቲ ክውንነት ከይፈለጠ ዘየድሓነት ኣድሓነት ክገዝእ ይኽእል እዩ። ሕጂ ክፈልጥ ንሕና ማዕጾና ክፉት እዩ። ንኣብነት ሕጂ ኣብ ኣስመራ እንድሕር ኮይኑ ንኡስ ዞባ ኣስመራ ኣለና፣ ዞባ ማእከል ኣሎ። ዋላ ማእከላይ ቤት ጽሕፈት እንተኾነ እውን ዝተሰርሐት ንኣብነት ትኸውን ኣብቲ ቀጽሪ ሚኒስትር ሕርሻ እውን ኣላ ማለት እዩ። ክርኢ ይኽእል እዩ ዝኾነ ሰብ መጺኡ ኣድሓነት እንታይ እያ ትመስል ሪኡ፣ ብዓይኑ ሪኡ ክሰርሕ ይኽእል እዩ ማለት እዩ። ስጋዕ ከምዚ እዩ እቲ ጻዕሪ ሕጂ እታ ተኻይዱ። ብግቡእ ዝተሰርሐት ትብልያ ዘለኺ ሲ ከመይ ዓይነት እያ? እንታይ እንታይ ንብረት ዘካተተት እንተ ደኣ ኮይና እያ? ምናልባት ምሳኺ እውን ሒዝኪ መጺእኺ ኣሎ እሞ። እወ፣ እታ ግቡእ ኣድሓነት ንብላ ነቲ እቶን ክንሰርሕ ከለና ዲዛይን ኣለዋ። በቲ ዲዛይን ተተሰርሐት፣ ደሓር ነቲ ዲዛይን ከነህብትም ከኣኒ እዚ ሕጡብ እዚ ኣብዚ ንመውዓዪ ዝጠቅም ሑጻ፣ ስባር ጥርሙስ፣ ስብርባር ፈሓም ጌርና ኣብዚ ነዃላት ዘለዎ ናይዚ ሕጡብ ማለት እዩ። ሕጂ እዚ ሕጡብ እዚ ካበይ ንረኽቦ እውን ክበሃል ይከኣል። ጭቃ ገይሩ ክሰርሖ ይኽእል እዩ ማለት እዩ ባዕሉ እቲ ተጠቃማይ። እዚ ኸኣ ዝሰርሑ ክኢላታት ክሰርሕዎ ይኽእሉ እዮም። ወይ ጥዑም ሓመድ እንድሕር መሪጹ እውን እቲ መስርሒ ዘርጊሕናዮ ስለ ዘለና ባዕሉ ሰሪሑ ወይ ብክኢላታት ኣስሪሑ ክጥቀም ይኽእል እዩ ማለት እዩ። ካልእ እቲ መቆጻጸሪ ትኪ፣ መቆጻጸሪ ሙቐት፣ እቲ ማዕጾ፣ እዚኣ ናብዚኣ እንዳረኣና ተኸይድና ጽቡቕ ትመስለኒ። ሕጂ ንኣብነት እዛ ንሪኣ ዘለና መውፅኢ ትኪ ኣለዋ፣ መኽደን ናይ ትኪ ኣለዋ። እቲ ብግቡእ ሲ እቲ ኣድሓነት ተሰሪሓ ኣላ ማለት እዩ። ብፍላይ እታ መቆፃፀሪት ሙቐት ከዓ እንድሕር ኣላ፣ ትኪ ንውሽጢ ክኣቱ እንድሕር ጀሚሩ ንኸፍታ፣ እንድሕር ነዲዳ ከዓኒ ንዓፅዋ፣ ምኽንያቱ እቲ ሙቐት ንደገ ከይወፃና ማለት እዩ። ኣብ ምንካይ ብከላ ኣየር ከ እንታይ ተራ ኣለዋ እዚኣ? ማለት ፀዓት ቆጣቢት ጥራይ ድያ ክንብል ኣብዚ ከ እንታይ ክስታይ፣ እንታይ መረዳእታ ኣሎ እዚ? እወ፣ እዚ ካርቦን ኣብ ናይ ካርቦን ክረዲት እውን ሓንቲ ስድራ ኣብ ዓመት ሲ ስጋብ 0.6 ቶን ብከላ ካርቦን ትከላኸል ማለት እዩ። ሕጅስ ኣብ ምንካይ ዋዕን ብከላን ከዓ ኣበርክቶ ኣለዋ ኣብ ክሊማዊ ለውጢ። እሞ ምናልባት ደኺምኪ ከይትኾኒ ኣብ ስቱድዮ ንዕረፍቲ ክንመልሰኪ። ሕራይ ዝኸበርኩም ዓዘብትና ንሓፃር ዕረፍቲ ናብ ስቱድዮ ክመልሰኩም። ሕራይ ዝኸበርኩም ተዓዘብትና ተመሊስናኩም ኣለና። ሕራይ ወይዘሮ መብራት፣ ነዛ መጎጎ ድሓነት ዘድሊ ጥረ ነገር እዚ ብጭቃን ብሓመድን ዝስራሕ ጥራይ ድዩ? ኣብ ገለ እንተዘይተጋግየ ናይ ሓፃዊን እውን ኣሎ። እዚ ኸ ካበይ እዩ ዝርከብ? ብመጠን ዋጋ ኸ ክንደይ ይግመት? እዚ ኣብ ቀረባና ዘለዉ ትካላት ክሰርሕዎ ይኽእሉ እዮም። ስጋብ ሕጂ ብዝተፈላለያ ፕሮጀክትታት ተሓጊዙ እቲ ሓፂናዊ ክፋላት፣ እቲ መስርሒ የድልየና፣ እቲ ማዕፆ፣ እቲ ቫልቭ ሚኒስትሪ ሕርሻ ከቕርቦ ፀኒሑ ኣሎ ማለት እዩ። ሕጂ እቲ ክእለት መታን ክጥረ ግን ብዙሓት ትካላት መሊኸንኦን ክኢለንኦን ስለ ዝኾና፣ ኣብ ቀረባና ገሊኡ ባዕሉ እቲ ተጠቃማይ ክገብሮ ዝኽእል እዩ መብዛሕትኡ። እቲ ተጠቃማይ ክገብሮ ዘይክእል ከዓ ስጋብ ሕጂ ሚኒስትሪ ሕርሻ ክህብ እዩ ፀኒሑ ዘሎ ማለት እዩ። ኣቐዲምኪ ኣኽበረት ነይራ ናብ ኣድሓነት መፅያ ኢልክና። ሕጂ ኸ ካልእ ተወሳኺ ዝያዳ ቆጣቢት ንምግባራ እንታይ ዓይነት መጎጎ ኢና ክንፅበ? ዶስ ኣብዚኣ ጥራይ ኢና ክንከይድ? ዝገበርኩሞ መፅናዕቲ እንታይ ኣለዎ ገለ? እወ፣ ምህዞ ቀፃሊ እዩ ማለት፣ ኣነ ኣብ ኤክስፖ ዝረኣኽዎ ማለት እዩ። ማለት ሲ የገድሰኒ ስለ ዝኾነስ ኣብቲ ምህዞን ሰናዓን ይረአ እየ ኣብዚ ኤክስፖ ክግበር ከሎ ማለት እዩ። ሕጂ መንእሰያት ሰኒዖሞ ዝረኣኽዎ፣ ብሓንቲ መጎጎሲ ብኤሌክትሪክ፣ ብጋዝ፣ ብዕንፀይቲ ከም ትሰርሕ ገይሮም ዝሰንዑ መንእሰያት እውን ኣለዉ። ስለዚ እቲ ትስፉዋት ኢና ካብኡ ንላዕሊ ክትመሓየሽ እውን ማለት እዩ። ምምሕያሽ ሲ ጠጠው ኣይብልን እዩ። ሕራይ ዝኸበርኩም ተዓዘብትና፣ ካብ ሕጂ ንደሓር ብቴሌፎን ክትሳተፉ ትኽእሉ ኢኹም። ቁፅሪ ቴሌፎናትና 122454 ከምኡ ድማ 122474 እዩ፣ ክትድውሉ ትኽእሉ ኢኹም። ምናልባት ቴሌፎን ክሳብ ዝመፀና፣ ኣድሓነት ብዘይካ ብእንጌራ ኣብ ካልእ መዓላ ክትውዕል ድያ? እተን ናይ ፒስታን ናይ ካልእ ካልእን ክንጠቕሰን ፀኒሕና ኣለና። ተወሰኽቲ ኸ ኣብ ምንታይ ኣብ ምንታይ ክነውዕላ ንኽእል? ፈርኔሎ እውን እቲ ታሕተዋይ ክፋላን ላዕለዋይ ክፋላን፣ እቲ መሸፈኒ ሓፂን ተገይሩ ብካይላዊ ስራሓት እንድሕር ተሰሪዑ ኣድሓነት ዝኾነት ፈርኔሎ እውን ክስራሕ ትኽእል እያ። ተሰሪሓ እውን ኣብ ዕዳጋ ዝወዓለ ኣሎ ማለት እዩ። ብዘይካ ኸ ምናልባት ኣብ መቕሎ ድዩ ኣብቲ ካልእ ካልእ እንታይ እንታይ እያ? ከምዚ ናይ ፒሳ ዝበልናዮ ናይ ግቡጥሽ ካልእ ካልእ እውን ክሰርሑ ይኽእሉ እዮም ማለት እዩ። ክስራሕ ሲ ይከኣል እዩ። ብዝያዳ እቲ ናይ ኣድሓነት ክፋላታ ውፅኢታዊ ዝኸውን ብካይላዊ ስራሓት ብጭቃ ውስጥ ብናይ ጭቃ ስራሕ ተሰሪሑ በሲሉ እንድሕር ተሰሪሑ ፅቡቕ ውፅኢት ክህልዎ ክእል ማለት እዩ። ከምዚ ናይ በዓል ፃሕሊ ገለ ከምኡታት ማለት እዩ። ሓንቲ ምናልባት ከተብርህያ ዝደልያ ሲ ኣድሓነት ኣግራብ ተድሕን ኣላ፣ ጥዕና ናይታ ስድራ ቤት ተውሕስ ኣላ፣ ምንጪ ቁጠባ እውን ተውሕስ ኣላ ንብል ኣለና። ኣብ ማሕበራውን ቁጠባውን ናይ ደቂ ኣንስትዮ ብፍላይ ኣብ ማኣዲ ትምህርቲ እንታይ ዝተበፅሐ ኣፈናዊ መፅናዕቲ ኣሎ ብወገንኩም? እቲ ለውጢ ሲ ብጀካ ኣብታ እቶን ኪኖት እቶን ዘሎ ለውጢ ኸ ከመይ ይመስል? ኪኖት እቶን ሲ ንኣብነት ሕጅስ ኣብ ገዛ ቀደም እቲ ኣያታዊት መጎጎ ክትስርሓላ ኮላስ ብትኪ ዋላ ቆልዑት ምስ ኣዲኦም ምስ ስድራኦም ኮይኖም ኣብኡስ ከፅንዑ እውን ይኽእሉ ይነበሩ። ከፅንዑ ጥራሕ ደይኮነስ ኣብ ዕንፀይቲ ምጉራት፣ ኣብ ዕንፀይቲ ምእራይን ኣብ ማይ ምጉራትን እንድሕር ውዒሎም እትዮም ቆልዑ ብፍላይ ካ ደቂ ኣንስትዮስ ኣብ ትምህርቲ ዝነበረን ተሳትፎ ትሑት እዩ ነይሩ። ሕጂ ኩላህና ከም ንሰምዖን ከም ንርድኦን ብዙሕ መፅናዕቲ እኳ ዘድልዮ እንተኾነ እቲ ተሳትፎ ናይ ደቂ ኣንስትዮ ኣብ ማኣዲ ትምህርቲ እንዳዓበየ እዩ ዝመፅእ ዘሎ። ሕጂ ኩሉ ማሕበራዊ ኣገልግሎታት ስለ ዝተቐረበ ማለት እዩ። ኣድሓነ ጥራሕ ዘይኮነሲ ማይ ኣብ ቀረብኦም፣ ትምህርቲ ኣብ ቀረብኦም፣ ሕክምና ኣብ ቀረብኦም፣ ከምዚ ንብሎ ዘለና እውን ኣብ ምእራይ ዕንጨይቲ ኣይውዕሉን እዮም፣ ውሑድ ስለ ዘድልዮም ኣብተን ግዜ ዕረፍቶም ቀዳመ ሰንበት እውን ዕንጨት ደሓን ቀፅል እያ እዚኣ። ሕጅስ እተን ደቂ ኣንስትዮ ብፍላይ ሲ ኣብ ካልእ ናይ ምፍራይ ስራሕ እውን ክሳተፋ ዕድል ረኺበን ኣለዋ፣ ዋላ እተን ኣንስቲ እውን እንተኾነ። ምኽንያቱስ ርስሓት የለን፣ ሽግር የለን። ካልእ ስራሕ እንዳሰርሓ እውን ነታ መጎጎ ኣድሓነት ክጥቀማላ ክእላ እየን። ግዜአን እውን ቆጢባቶላ፣ ጥዕናአን ቆጢባቶላ። እዋ። ኣብ ካልእ ማሕበራውን ኢኮኖሚያውን ንጥፈታት ክሳተፋ ቀሊል እዩ እዚ ሕጂ ማለት እዩ። ስለዚ እታ መጎጎ ኣድሓነት እታ ብግቡእ ትስራሕን እታ ብግቡእ ዘይትስራሕን ፍልልይ ኣለዋ ንብል ኣለና። ሚኒስትሪ ሕርሻ ከዓ ነዚኣ ከም ሓላፍነት ስን ኣብ ርሑቕ ገጠራት ይኹን ናብ ከተማ እውን የብፅሓ ኣሎ። እዋ። ሃልኪ ዕንጨይቲ ከመይ ኣሎ ኣብዚ? ማለት ለውጥታት ንርኢ ኣለና ዶ? እዋ፣ ሃልኪ ዕንጨት ሕጂ ኣበይ ዲና ለውጥታት ኣበይ ንሪኦ እንድሕር ኢልና፣ ንኣብነት ሕጂ ኣብቲ ፃዕቂ ህዝቢ ዝነበሮ እሞ ብርሰት ዝነበሮ ዞባ ኣብዚ ገጠራት ማለት እዩ፣ ኣብተን ዓድታት ብምልእታት ዓዲ እንድሕር ቀይርካያ ክንዲ ብኣብነት ውሑዳት እስኪ ስድራ ሓንሳብ ቤት ክንቅፅላ እዚኣ ወይዘሮ ምብራት ቴሌፎን ኣላትና ምስለኒ። ሄሎ ሄሎ፣ መን ክንብል? ሄሎ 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 ሄሎ፣ መን ክብል? ደሓን ንቐፅላ እዛ ናይ ኣግራብ ኢና ዘለና። እዎ፣ ሕጂ ኣብ ምንታይ እዩ ዝረኣየና? ንኣብነት ሕጂ ኣብ ዓድታት ምሽ እታ ዓዲ ብምልእታ እንድሕር ብምልእታ ሰሪሕናላ ነቲ ዓዲ ኢና ንሪኣ ማለት እዩ። ሕጂ ኣብታ ዓዲ ብዙሕ ዝበርስ ነገር የለን ማለት እዩ። ሕጂ ሄሎ። ብኸምኡ እየን ከማንተ ሄሎ። ዓዲ መጀመርያ ዓዲ ሄሎ፣ ንፋስ ኣትያ ኣላ ቴሌፎን መስለኒ። ሄሎ ሄሎ ሄሎ። ሄሎ፣ መን ክንብል? ሄሎ። ሄሎ። ያዕቆብ። መን ክብል እስከ ዓው በል? ያዕቆብ ይበሃል። ሕራይ ኣቶ ያዕቆብ። ሰማዕኒ ኣለኻ? እወ፣ ሰማዕካ ኣለኹ። ቀፅል ኣቶ ያዕቆብ። ሄሎ ሄሎ። ቀፅል፣ ቀፅል። ያዕቆብ። ሕራይ፣ ሕራይ ኣቶ ያዕቆብ ቀፅል። ያዕቆብ። እሰምዓካ ኣለኹ፣ ቀጽል ኣቶ ያዕቆብ። ሃሎ። ኣይንሰማማዕና ኣለና ድሓን። ያዕቆብ ኣሎ ጥራሕ። ኣብዛ ናይ ገረብ ድሓን ክስታይ ግበር እያ። ኣብኣ ኢና ንቆራርጽ ኣለና እሞ። እወ፣ እዚ ሕጂ ከመይ ኢና ክንሪኦ ንኽእል? ንኣብነት ሕጂ ሓንቲ ዓዲ ብምልእታ እንድሕር ሰሪሕናላ፣ ብምልእታ እንድሕር ሰሪሓ ማለት እዩ፣ እቲ ለውጢ ንሪኦ ኢና። ብኸምኡ ኢና እቲ ምብራስ ነኪዩ ኣይነኪዩ ክንብሎ ንኽእል። ብሓፈሽኡ ክንዛረብ ኣይንኽእል ኢና። ምኽንያቱ ዘይተክል እውን ወይ ከዓ ኣብ ከባቢኡ ገረብ ዘየለዎም ፃዕቂ ህዝቢ ዘሎ ተጠቃሚ ስለ ዝኾነ። እዚ ኣበይ ኢና ክንሪኦ ንኽእል? ኣብተን ዓድታት ብምልእታ ዝተኸለት፣ ዝተጠቕመት ኣድሓነት እቲ ናይ ምግራብ ይረአ እዩ። ኣይቅንጠብን እዩ ዝኾነ፣ ዋላ ክቦ ከማን ኣብቲ ግራት ዝጸንሓካ ማለት እዩ። ስለዚ ኣብ ርሑቕ ገጠራት ዳርጋ ዕዉት እዩ ክበሃል ይከኣል እዩ፣ እታ መግለጺት ናትኪ። ግን እተን ሚኒስትሪ ሕርሻ ዝዝርጋሐን ዘሎ ከኣ ኣብ ገጠራት ጥራይ ድዩ ክውሰን? መዓስ እዩ ነተን ከተማታት ክበጽሐን? ከምዚ ቀዲምና ዝገለጽናዮ ልዕሊ 18 ዓመት ኣድሓነት ኢልና ኣለና። እወ። ግን መዓስ ኢና ከተን ኣህለኽቲ ዝበሃላ ንበዓል ኣስመራ ኣለዋ ዓበይቲ ዓበይቲ ናይ ዕንጨይቲ እወ፣ ሕጂ ንኣብነት ሰብ ክደሊ ከሎ እዩ ክስታይ ዝገብር ማለት እዩ። ንኣብነት ሕጂ ንሕናስ ነዚአን ኣብ ምስ ኣስመራ ተዋሒጠን ዘለዋ ዓድታት ኣብ ዓዲ ንፋስ ጌርናስ ናይ ብምሉኣተን ተወከልቲ ኢና ስልጠና ሂብና። ካብ ቴሌፎን ኣትያትና ኣላ መስለና። ሃሎ፣ ሃሎ፣ ሃሎ። ሃሎ። ሃሎ፣ መን ክብል? በረኸት ካብ ጋሽ ባርካ። ሕራይ፣ ሕራይ፣ ቀጽል። ሃሎ። ኦኬ፣ ብመጀመርያ ንወይዘሮ መብራት ነመስግና በቲ ትህበና ዘላ መብርሂ። ኦኬ። ቀጽል፣ ቀጽል ኣቶ በረኸት። ኦኬ፣ ናተይ እኳ ከምዚ ሓውሲ ርእይቶን ሕቶን ዓይነት እዩ። ማለት ኣብ ውራያት ክንሪኦ ከለና እዚ ናይ ስዋ ክታይ ክዳሎ ከሎ ዕንክሮ እወ። ኣዝዩ ብዙሕ ብዙሕ ዕንጨይቲ እዩ ክባኽን ትርእዮ ማለት እዩ። ሕጂ እሱ ኸኣ ከም ኣሰራርሓ፣ ሕጂ ማሕበራት ብዙሕ ግዜ ንኣባላተን ከምዚ ቴንዳ፣ ከምዚ ኮፍ መበሊ ገለ መለሲ ሒዘን ጸኒሐን ይዕድልኦም እየን። ሕጂ ከምዚ ቆጣቢት ዝኾነት መጎጎ ሞዲፋይ ተገይራ ፖርትብል፣ ልክዕ ከም ዕጥቂ ነዚ ማሕበራት ሒዞም ነቶም ኣባላቶም ዝህብሉ መገዲ ተዝፍጠር፣ ማለት ተሪኢካስ 10 ገለመለ ኩንታል ዝኸውን ዕንጨይቲ እዩ ብሓደ ግዜ ኣብ ደገ እየን ዝሰርሓ፣ ኦፕን እዩ። ሕጂ እቲ ብኸምኡ ሓደ ነገር ተዝሕሰብ፣ ማለት ከም ስዋ ገይሩ ንኣግራብ ዘብርስ ዘሎ የለን፣ ተርኢናዮ ማለት እዩ። ሕጂ ኣብ ከምኡ እንታይ ዝተሓስበ ነገር ኣሎ? የቐንየልና ኣቶ በረኸት፣ ትሰምዓካ ኣላ ወይዘሮ መብራት። እታ ሕቶ ብርህቲ እያ መስለኒ። እወ። ሕጂ ይከኣል ድዩ ብደረጃ መቕሎ ጌርካስ ነቲ ሃልኪ ንምጉዳል እያ እታ እወ፣ እሞ እንታይ እቲ ሕቶ፣ ስለቲ ዘቕረቦ ሕቶ ንኣቶ በረኸት ኣቐዲመ የመስግን። ግን እዚ ናይ ቼንጅ ኦፍ ኣልቲቲዩድ ዝበሃል ነገር ኣሎ። ሕጂ እቲ ናይ ኮም መረዳእታ እዩ ክዓቢ ዘለዎ። ሕጂ ንኣብነት ስዋ ባህሊ እንድዩ ኣይገድፎን እዩ። ግን እንታይ እዩ ብኣድሓነት ከ ክስራሕ ይከኣል ዶ እዩ ዝብል ዘሎ። ሕጂ ንሕና ማለት ክኢላታት ኣለዉ፣ ተንቀሳቐስቲ ኣድሓነት። ንኣብነት ሕጂ ኣብ ዝሓለፈ ግዜታት ሲ ኣብ ገዛ ክራይ ተቐሚጥካ እውን ተንቀሳቓሲት ኣድሓነት መታን ክትጥቀም ሲ፣ ተንቀሳቓሲት ኣድሓነት ብግቡእ ዝሰርሑ ክኢላታት ከይተረፈ ኣለዉ። እቲ ብኸምኡ እውን ክጥቀሙ ይኽእሉ እዮም። ናይ መቕሎ ክጥቀሙ ይኽእሉ እዮም ማለት እዩ። ንመቕሎ ክትከውን ትኽእል እያ። እታ መቕሎ ሕጂ ንመቕሎ ንመጠቃ ኣይከውንን እያ ኣይትብልን እያ። መጠቃ ክጥቀሙላ ይኽእሉ እዮም። ክቐልውላ ይኽእሉ እዮም። ጥረታት ቅጫ ክስንክቱላ ይኽእሉ እዮም። ካልእ እውን ክጥቀሙላ ይኽእሉ እዮም። ኣብ መቕሎ ዝስራሕ ስራሓት ሲ ክጥቀሙላ ይኽእሉ እዮም። ሕጂ ተንቀሳቐሲት ቅድሚ ሕጂ እውን እንተኾነ ንቦታ ዘይብሉ ብምሕሳብ ተንቀሳቐስቲ መጎጎ ከይተረፈ ኣተኣታትዩ እዩ ሚኒስትሪ ሕርሻ ማለት እዩ። ብዙሕ ኣይኮነን፣ ንከተማ እዩ እቲ መደብ ነይሩ ናይቲ ፕሮጀክት ማለት እዩ። ኣብ መንጎ ተገዲፉ እምበር መጀመርያ እዚ ባኒ ኣብ ዘይነበረሉ ግዜ ኣብ ኣስመራስ ደቂ ኣንስትዮ ተጠርኒፈን ኣብ ጎዳይፍ ሕምባሻ ጣይታ ይሰርሓሉ ነይረን ማለት እዩ። እቲ ተንቀሳቐሲ መጎጎ ሕጂሲ ተሓሲብሉስ ተንቀሳቐሲ መጎጎ፣ ተንቀሳቐሲ ምኽሎ ክስራሕ ወይ ክተኣታቶ ተገይሩ እዩ ማለት እዩ። ግን እቲ ምጥቃም እቲ መረዳእታ ናይ ኮም ምስ ዓበየ እዩ ምስ ኣድለዮ ማለት እዩ። ከምዚ ኣቕድም ኣቢለ ክገልጾ ዝጸናሕኩ፣ እዚኤን ኣብ ውሽጢ ከተማ ተሓቒፈን ዘለዋ ዓድታትሲ ምስተን ካልኦት ስልጠና ሂብናየን ማለት እዩ። እተን ካልኦት የገድሰን ስለ ዝነበረ ልዕሊ 15 ዓመት ተጠቒመናሉ። ክንምለሳ ኢና ወይዘሮ መብራት፣ ምግዳስ ኣገዳሲ እንድዩ፣ ግን ቴሌፎን ኣላትና ሕጂ። ሃሎ፣ ሃሎ። ሃሎ፣ ኣላይ ይበሃል። መን? ኣላይ ይበሃል፣ ካብ ኣስመራ እዩ። ሕራይ ኣቶ ኣላይ ቀጽል። ሕራይ፣ ኣነ እንታይ መስለካ፣ ኣብ ገጠራት ዕዉት እዩ እንድያላ ዝሓፍትና። እወ። ኣብ ዝፈልጦ ቦታታት ገጠራት ኣሎ ሕጂ። ለሰይ ንኣብነት ከም በዓል ዑበል ኣሎ ሕጂ፣ ከም በዓል መገርባ ዝበሃል ኣሎ ሕጂ። እዚ ኮምፕሌታሜንተ ብፈሓምን ብገለመን ብዕንጨይትን ኩሉ በሪሱ እዩ ገረብ። እስቲል ናው ከማን ይበርስ ኣሎ። ሰምዓኒ ኣለኻ? እወ፣ ሰምዓካ ኣለኹ ኣቶ ኣላይ። እስቲል ናው ከማን ይበርስ ኣሎ። ነዚ ውሓ ኣቦ ገረብ የብሉ፣ ዋላ ገለ የብሉ፣ ዋላ ገለ የብሉ፣ ክፍሊ ሕርሻ ኣለዉ ሕጂ። ዋላ ክፍሊ ሕርሻ እውን ሓንቲ ዝገብርሉ ነገር የለን። ኣብ ሓደ ገረብ ከይሞተ ከሎ ደኣ ክትዕቅቦ ኣለካ እምበሪ፣ ሓደ ሰብ ሕጂ ምስ ሞተ ንሕክምና ወሲድካስ እንታይ ይኸውን? ኣብ ከተማ ጸኒሕካ ግን እቲ ገረብ እንድሕር ኩሉ እዚ ሒዝካ፣ እዚ ዕንጨይቲ ቆሪጽካ ኢልካ ትሪፈሲ፣ እቲ ገረብ ኦረዲ ሞይቱ እዩ። ቅድሚ ምማቱ ግን ሕክምና ተተገብሮ ዝሓሸ እዩ። ሕራይ፣ ሕራይ ኣቶ ኣላይ። ሕራይ። ነመስግነካ። ሕራይ። ምናልባት እዛ ኣንቶይ ዘቋረጽክያ ምግዳስ ኣገዳሲ እዩ ዝመስለኒ ንዓይ፣ ዋላ እቲ ኩሉ ሰብ እውን ድሕነት እዩ ዘገድሶ። ግን ኣብ ናይ ተንቀሳቓሲ መጎጎ ድሓነት ብብዝሒ እንተተሰርሐ ትብል ኣለኺ። ኣብቲ ጸገም ዘሎ ግን እታ ብግቡእ ዝተሰርሐት ኣድሓነትን እታ ኣብ ትካላት ናይ መጎጎ ዝስራሕ ዘላን ፍልልይ ኣለዎ ከኣ ክንብል ጸኒሕና። ሕጂ ብብዝሒ ናይ ምፍራይ ከ ካብ እቲ ሚኒስትሪ ሕርሻ ሓላፍነት ዝስከም ነቶም ናይ መጎጎ ኤሌክትሪክ ክሰርሑ ዝጸንሑ ኣሰልጢንካ እቲ ግቡእ ኣሰራርሓ ኣውፊርካስ ዝግበረሉ መገዲ ከብዚ ሓጋዚ ኣይምኾነን ዶ? እወ፣ ማለት እቶም ብግቡእ ክሰርሑ ዝኽእሉ ክኢላታት እዮም ሰሪሖም ኣብ ሚኒስትሪ ሕርሻ ኣይኮነን። ንኣብነት ሕጂ እዘን ተንቀሳቐስቲ መጎጎ ዝተሰርሓ፣ እቲኦም ሓደ ጉጅለ እንዳ ኮስታ፣ እዚ ናይ ጓሓፍ ቢዶነ ከይተረፈ ዓራግ፣ እሳቶም እዮም ዝሰርሕዎ፣ ትካላት እዮም ዝሰርሕዎ። ምወላ እዩ ሚኒስትሪ ሕርሻ እምበር እቶም ክኢላታት እዮም ዝሰርሕዎ። እቲ ክእለት ግን ብግቡእ መታን ክኸውን፣ ወላ እቲ ታንዱር ዝበልናዮ ክእለት ዘለዎም ናይ ቴክኒክ ሰባት እዮም ዝሰርሕዎ። ንብቕዓቱ ክቆጻጸር ይኽእል እምበር ባዕሉ ኣይኮነን ዝሰርሖ። ምናልባት ኣቐዲምኪ ጠቒስክያ ነርኪ፣ እዛ ኣብ መንጎ ከተማን ገጠርን ዘሎ ናይ ባህሪ ኣብራስነት ምስ ናይ ኣድሓነት፣ ሕጂ እውን ናይ ርሑቕ ገጠራት ክጠቅስ ጸኒሑ፣ ግን ኣብ ከተማታት ከ መዓስ እዩ ክብጻሕ? ድሌት ወሳኒ እንድዩ፣ ግን ብሉጽ ዓቕሚ ብብዝሒ እንተ ደኣ ፈርየን እውን እቲ ሰብ ተጠቃሚ ክኸውን ግድን እዩ። ኣብዚ ኸ እንታይ ዝሓዝኩሞ ፕሮጀክት ኣሎ ወይ እውን ከም መደብ ነጻ መደብ እንታይ እዩ? እዋ፣ ንሕና እቲ ክእለት፣ እቲ ስኪል እዩ ኣብቲ ከተማታት። ምኽንያቱ ኣብ ከባቢኡ ብዘሎ ንጥረ ነገር ተጠቒሙሲ ተጠቃሚ ክኸውን፣ እቲ ክእለት ክህልዎ። እቲ ከተማታት እውን ናቱ ፕሮጀክት ክገብር ይኽእል እዩ፣ ከም ካልእ ኩሉ ንጥፈታት ዝገብሮ ማለት እዩ። ንሕና ግን ነቲ ክእለት ግን ከነተሓላልፎ ንኽእል ማለት እዩ። ሕጂ ንኣብነት ከምቲ ዓንተወይ ኣቐዲመ ዝበልኮ፣ እዘን ኣብ ውሽጢ ከተማታት ተዋሒጠን ዘለዋ ዓድታት ንዓተንሲ ዕድል ክትበን ትኽእል ኢኻ። ንኣብነት ሕጂ ኣብዚ ሰሙን እዚ እውን እንተኾነ ኣብ ጎዳይፍ ተዋሂቡ ዘሎ ዕድል ናይ 1000 መጎጎታት፣ ናይ 1000 መጎጎ ሓደ ካብኡ እዩ ማለት እዩ። ምኽንያቱ ከተማ ገጠር እውን ኣለወን፣ ሓውሲ ከተማ ዝኾነ ኣብ ከተማ ተዋሒጠን ዝተረፋ ዓድታት እዩ። ሕጂ ነዚኣተን ግን ቅድሚ እቲ ርሑቕ ኣይትሰርዐን ኢኻ። ድሕሪ እቲ ርሑቕ ምስ በጻሕካ ግን ንዓኣተን እውን ኣይትሰግረንን ማለት እዩ። በቲ ሞያ ይኹን በቲ ቀረብ ዘድሊ ነገራት። ግን እንታይ እዩ ቅድም ደይትሰርዐን ምኽንያት? ናይ ኤሌክትሪክ ጸዓት ኣሎ፣ ናይ ጋዝ ጸዓት ኣሎ፣ ኣማራጺታት ስለ ዝነበረን ዘለወንን ማለት እዩ። ነቲ ደይብሉ መጀመርያ ትቕድም ማለት እዩ። ነቲ ደይብሉ እሞ ኸዓ ኣብ ጥቓ ገረብ ዘሎ ኢኻ ከየብርስ ኢልካ። ምናልባት እዚ ሓውና ክጠቕሶ ጸኒሑ፣ እዚ ዳሕረዋይ ሓታቲ ማለት እዩ። እቶም ተቐመጥቲ ድዮም ዘብርስዎ ዘለዉ? ጌሹ ንእግረ መንገዱ ገረብ ዝቖርጽ ኣይሰኣንን እዩ፣ ግን እቲ ነባሪ ድዩ ከምኡ ዝገብር ዘሎ? እቲ ነባሪ ኣብኡ ኣነ ከምኡ ገብር ኢለ ኣይሓስብን። ምናልባት ናይ መወዳእታ ዕድል ክህበኪ፣ ኣብዘን 2 ደቂቕ ከም ለበዋ ወይ እውን ክግበር ኣለዎ ኢልኪ መልእኽቲ እንድሕር ኣለኪ ዕድል ክህበኪ ንዓኺ። እወ፣ ኣነ ክብል ዝደሊ እቲ ኣድሓነት ክጥቀም እንድሕር ኮይኑ ብግቡእ ክጥቀመላ ኣለዎ። እቲ ክእለት፣ እቲ ፍልጠት፣ ንኣድሓነት ንምዝርጋሕ ተዋሂቡ ዘሎ ፍልጠት ቀሊል ኣይኮነን። ኣቕድም ኣቢለ ልዕሊ 136,000 መጎጎ ዘርጊሕና ኣለና ኢለ ኣለኹ። ካብዚኤን ሓደ ዕሽር ናይዚኤንሲ ስልጠና ዝተዋህባ እየን ማለት እዩ። ኣብ ስራሕ ዝዋፈራ እየን ማለት እዩ። ነተን ናህና ክኢላታት ንዐአን ዝምህራ ናይ ዕቤት ናብራ ክኢላታትን ነዘን ክእለት ዘዕጠቕናየንን ተጠቒሙ ብኣገባብ ክሰርሕ ይላቦ ማለት እዩ።